ሻሎም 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 ኣብ ርሑቕን ቀረባን ኮንኩም መደብ እዋናዊ ጉዳይ ትከታተሉ ዘለኹም ዝኸበርኩምን ዝኸበርክንን ንሎም ዘዳለናዮ እዋናዊ ጉዳይ እንሆ ሰናይ ምክትታል ኤርትራ ብገበናት ኩናት ትኽሰስ ኣላ ወርልድ ፒስ ፋውንዴሽን ናይ ዓለም መሰረት ሰላም ዝተባህለ ትካል ኤርትራ ኣብ ውሽጢ ትግራይ ብውዕዱ 12 ክፍላተ ሰራዊት ከም ዘሳተፈትን ዓለምለኻዊ ሕጊ ብምጣሓስ ገበናት ኩናት ድማ ፈፂማ ብምባል ይኸስስ ኣሎ ቀፂሉ ወርልድ ፒስ ፋውንዴሽን ሓንቲ ሃገር ናብ ካልእ ልዑላዊ ሃገር ኣትያ ንምሕጋዝ ሕጋዊ ምኽንያት እኳ እንተሃለወ ኤርትራ ግን ናብ ኢትዮጵያ ምእታዋ ዓለምለኻዊ ሕጊ ዝጥሕስን ሕጋዊ ምኽንያት ዘይብሉን እዩ ብምባል ኣብ ዘውፅኦ ፀብጻብ ገሊጹ ቀፂሉ እቲ ዝወፀ ሓበሬታ ከም ዝሓበሮ ሰራዊት ኤርትራ ኣብ ሽረ ገበናት ኩናት ፈፂሞም ድሕሪ ምባሉ ኣብ ከተማ ሕሞራ ኣብ ልዕሊ ሰለማውያን ሰባት ናይ ከበድ ድብረት ደብዳብ ኣካይዶም ከምኡ ድማ ሰራዊት ኤርትራ ኣብ ከተማ ዓዲግራት ፋብሪካ መድኒትን ናይ ዩኒቨርሲቲ ንብረትን ኮነኢሎም ምዕንዮሞ ዝብል ፀብጻብ ከም ዝረኸበን ኩሉ ሰራዊት ኤርትራ ገይርዎ ዝበሃል ዘሎ ነገራት ደጊሙ የፃርዮ ከም ዘሎ ሓቢሩሎ ኣስዒቡ ወርልድ ፒስ ፋውንዴሽን ኣሜሪካ ዋላ እኳ ደንጉያ እንተገልፀት ግን ሰራዊት ኤርትራ ኣብ ትግራይ ምእታዉ ፈይልጣላ ድሕሪ ምባል ተሪፉ ዘሎ ስቕታ ናይ ውድብ ሕብራት ኣፍሪቃ ናይ ዝምቕምኦ ሃገራት እዩ ክብል ወሲኹሎ ብዛዕባ እዚ ጉዳይ ግን ስዒቡ እንታይ ክመፅ እዩ ኣብ ዝርዝር ዝካል መዓልቲ ክነቕርበልኩም ኢና ኩነታት ኢትዮጵያን ሱዳንን ናብ ዝኸፍአ እንዳኸየ ይኸይድ ከም ዘሎ ኩላትና ንከታተሉ ኣለና ምምሕዳር ዞባ ምዕራብ ጎንደር ኢትዮጵያ ኣብ ዘውፅኦ ፀብጻብ ድማ ልዕሊ 1 ቢልዮን ብር ዝዋግኡ ንብረት ብወተሃደራት ሱዳን ተዘሚትና ክብል ይሕብር ኣሎ ኣብ ደብ ሱዳንን ኢትዮጵያን ፀኒሑ ኣብ ዝካየድ ዘሎ ግጭታት ሰራዊት ሱዳን ንዝበዝሐ ክፋል ናይቲ ከሳሓሕብ ዝፀንሐ መሬት ኣብ ትሕቲ ቁፅፅር ከም ዘእተዎ ኣፍሊጡሎ ሚኒስተር ዜና ሱዳን ፋይሰል ኣሳልሕ ንሮይተርስ ኣብ ዝሃቦ ሓበሬታ ዛጊድ ካብ 60 ክሳብ 70 ናይቲ ብኢትዮጵያ ተታሒዙ ዝፀንሐ መሬት ኣብ ትሕቲ ቁፅፅር ሰራዊት ሱዳን ከም ዘሎ ገሊፁ ሽግራት ንምፍታሕ ኣብዘተኢና ንኣምን ዝበለቲ ሚኒስተር ተርፊ ዘሎ ክፋል መሬትና ንምምላስ ግን ሰራዊትና ጉቡእ ይፍፅማሎ ክብል መጠንቀቕታ ሂቡሎ ሱዳን ብኢትዮጵያ ድሕሪ ዝተፈነወላ ተደጋጋሚ መጥቃዕቲ ኣብ ዝወሰደቶ ግብረ መልስያ እቲ ንሓያሎ ዓመታት ከሰሓሕበን ፅንሐ ዞባ ኣልፋሽጋ ንዝበዝሐ ክፋሉ ኣብ ትሕቲ ቁፅፅራ ከም ዘተወቶ ትሕብር ዘላ ኣብቲ ከባቢ ዝነበሩ ኣሸሓት ኢትዮጵያውያን ሓረስቶት ሃዲሞም ናብ ኢትዮጵያ ከባቢታት መተማን ጎንደርን ከም ዝተበታተኑ ይግለጽ ኣሎ ኣብ መንጎ ሱዳንን ኢትዮጵያን ፀኒሑ ዝካየድ ዘሎ ግጭት ናብ ሙሉእ ኩናት ከይዓርግ ተሰጊኡ ኣሎ መንግስቲ ኢትዮጵያ ብዛዕባ እቲ ዝካየድ ዘሎ ግጭታት ብዝምልከት ዝርዝራዊ መግለፂ እኳ እንተዘይሃበሉ ምስ ሱዳን ንዘሎ ፀገም ብዘተንምፍትሑ ፃዕርታት ክቕፅል ምዃኑ እዩ ዘመልክት ዘሎ እዚ ኣብ መንጎ ሱዳንን ኢትዮጵያን ተጓሂሩ ዘሎ ወጥሪ ናብ ሙሉእ ኩናት እንተዓሪጉ ጎረባብቲ ሃገራት ብፍላይ ድማ ኤርትራን ግብፅን በብረብሐአን ኢደን ክሕውሳ ከም ዝኽእላ ድሮ ድማ ኤርትራ ሓዊሳ ዝብል ብብዙሕ መግለፂ ይወሃብ ከም ዘሎ ይፍለጥ ጋዜጠኛ በዓል ሞያ ካሜራ ትካል ወኪል ዜና ሮይተርስ ኩሞራ ጎመቹ ኣብ ኣዲስ ኣበባ ካብ ዝርከብ መንበሪ ገዝኡ ብፖሊስ ተወሲዱ ከም ዝተኣሰረ በዓልቲ ቤቱ ንቢቢሲ ኣረጋጊፃ ሓዊ ደሳለን ከም ዝበለቶ በዓል ገዛኣ ጋዜጠኛ ኩሞራ ገመሩ ኣብ ቀይዲ ዝኣተወሉ ብዕለት 15 ታሕሳስ 2013 ኣቆፃፅራ ኢትዮጵያ እንክኸውን ምክንያት መሰሪኡ ግን ኣይተገልፀን ኩሞራ ዝሰርሓሉ ትካል ወኪል ዜና ሮይተርስ ድማ እቲ ጋዜጠኛ ብምንታይ ምክንያት ከም ተኣሰረ ዛጊት ሓቲቱ ምላሽ ኣይረኸበን ሮይተርስ ንኣባላት ስድርኡ ጠቒሱ ከም ዝፀብፀቦ ግን ኣብ ልዕልቲ ጋዜጠኛ ዛጊት ክሲ ኣይተመስረተን ላዕለዋይ ዓቃብ ሕጊ ብዛዕባ እቲ ጋዜጠኛ ዝተኣሰረሉ ምክንያት ንምፍላጥ ሓቲቱ ጉዳዩ ኣብ ምፅራይ ከም ዝርከብ ብምግላፅ ተወሳኺ ሓበሬታ ኣይሃበን ኩሞራ ገመቹ ንሮይተርስ ከም ካሜራ በዓል ሞያ ኮይኑ ነዊሕ ግዜ ዘገልገለ ጋዜጠኛ እዩ ኩሞራ 416 ታሕታት 2013 ቤት ፍርዲ ዝቐረበ እንክኸውን ፖሊስ ተወሳኺ ናይ 14 መዓልታት ናይ ምርምራ እዋን ሓቲቱ ከም ዝተፈቕደሉ ምፍላጥ ይፍለጥ ሶኒ 19 ታሕታት 2016 ዓ.ም ማእሰርቲ እቲ ጋዜጠኛ ኣመልኪቱ ዝወፀ መግለፂ ሮይተርስ የዘራርባ ኣሎ ኩሞራ ኣብ ቀይዲ ዝኣተወ መጀመርያ ብዕለት 7 ታሕታት 2 ፖሊስ ምስ ወቕዕዎ ምዃኑ እዩ ዝግለፅ ላዕለዋይ ኣሰናዳኢ ትካል ሜዳ ሮይተርስ ስቴቨን ጆ ኣበር ኩሞራ ኣብ ጉዳይ ኢትዮጵያ ፍትሓዊ ዘሻራዊ ናፃን ዝኾነ ፀብጻብ ክስርሕ ፀንሐ ኣባል ጋዜጠኛ ወኪል ሮይተርስ እዩ ኩሞራ ስርሑ ንዝኾነ ዘየዳሉን ዘየሻሩን ምዃኑ እዩ ዘርኢ ንምእሳር ዘብቅዕ ምክንያት ከም ዘየለ ተገንዚብና ኣለና ክብል ገሊጹሎ ኣድለር ወሲኹ ጋዜጠኛታት ካብ ዝኾነ ፍርሕን መጥቃዕትን ናፃ ኮይኖም ስርሖም ከሳልጡ ኣለዎም ኩሞራ ክሳብ ናፃ ዝወፅእ ስቃይ ንብል ኢና ክብል ወሲኹሎ
በዓልቲ ገዝኡ ንኹሙራ ሃዊ ንቢቢሲ ከም ዝበለቶ እቲ ጋዜጠኛ 10 ፖሊስ ኮይኖም እዮም ኣብ ቀይዲ የእትዮሞ ኣቦ 3ስተ ቆልዑ ዝኾነ ኩሙራ ኣብ ቅድሚ ደቁ ኢዱ ንድሕሪት ገይሮም ከም ዝኣሰርዎ እውን ተዛሪባ ካብታ ዕለት ጀሚሩ እቶም ደቁ ድቃስ ከም ዝሓርሞም ተዛሪባ ስድራ ኣባላቱ ከም ዝዘራርብዎ እንተኮይኑ ፖሊስ ቴሌፎን ኮምፒተር ፍላሽ ድራይቨር ከምኡውን ወረቐት ወሲዱሎም ኩመራ ኣብዚ ሕጂ ሰዓት ኣብ ሜክሲኮ ኣብ ዝርከብ ቤት ማእሰርቲ ፈደራል ፖሊስ ኣብ ሓደ ዝውሕል ክፍሊ ንበይኑ ከም ዝኣሰርዎ ዘረጋገፅ ኮይኑ ምስ ካልእ እስራት ከይሕወስ ከም ዝተኸልከለዉ ምፍላጥ ተኸኢሉሎ መንግስቲ ኢትዮጵያ ምስቲ ኣብ ትግራይ ዝተኸሰተ ጎንፂቢ ዝተኣሳሰር ኣብ ልዕሊ ሜዳታት ወፃኢ ዝተፈላለየ ፅዕንቶ ክፍጥር ከም ዝፀንሐ ሮይተርስ ኣዘኻኺሩ ሮይተርስ ኩመራ ብዛዕባ እቲ ትግራይ ዘሎ ጎንፂ ምፅብጻብ ገሊጹ በዚ ምክንያት ከም ዝተኣሰረ ምፍላጥ ላዕለዎት ሰበስልጣን ኢትዮጵያ ሓቲቱ ምላሽ ኣይረኽብን በዓል መዚ ብሮድካስት ኢትዮጵያ 14 ሕዳር 2013 ዓ.ም ኣብ ዘውፅኦ መግለፂ ንሮይተርስ ሓዊሱ ካልኦት ዓለም ዝኸቡ ሜዳታት ሓሶትን ሚዛናዊ ዘይኮነ ፀብጻብ ብምቕራብ ከሲሱ ነይሩ እዩ ሮይተርስ ኣብ ጉዳይ ትግራይ ዝሰርሑ ዘሎ ፀብጻብ ኣመልኪቱ ዝቐረበሉ ክሲ ብዝምልከት ተቃውሞ ኣስሚዑሎ ንመሰል ጋዜጠኛታት ዝጣበቕ ስቲቨን ብወገኑ ብማእሰርቲ ኩመራ ኣብ ኢትዮጵያ ዝርአ ዘሎ ጥሕሰት ናፅነት ፕረስ ምርኣያ ምዃኑ ሓቢሩሎ እቲ ትካል 22 ሕዳር 2013 ዓ.ም ኣብ ዘውፅኦ መግለፂ ኣብ ኢትዮጵያ ጋዜጠኛታት ብዝሰርሕዎ ዜና ምክንያት ምእሳሮም ሓቢሩ ነይሩ ኣብ መንጎኦም እቶም 5 ዝተኣሰሩ 24 ጥቅምቲ 2013 ዓ.ም ኣብ መንጎ ፈደራል መንግስትን ክልላዊ መንግስቲ ትግራይን ጎንፂ ምስ ዝተለዓለ እዩ ክብሉ ወሲኾም ገሊፆም ኣብ መንጎ ናይ ኢትዮጵያን ክልላት ዓፋርን ሶማልን ደበና ኩናት ኣንፅላት እዩ ከም ዘለዉን ተመሳሳሊ ቤት ፅሕፈት ክልላዊ መንግስቲ ዓፋር ካብ ሰመራ ኣብ ዘርጉሕ መግለፂ ኣጠንቂቑሎ እቲ ቤት ፅሕፈት ትማል ኣብ ዘውፅኦ ሳለስቲ ኣብ ዘውፅኦ መግለፂ ድሕርቲ ጎዋኔ ኣብ ዝተባሃል ቦታ ኣብ ዝርከብ ከባቢ ፍሊትሪ ሪፎር ዝተኻይደ መጥቃዕቲ ብክልል ሶማል ዝገፉ ዕጡቃት ከም ዝፈፀምዎ ብምክሳስ እዚ ድማ ነቲ ዝፀንሐ ምትፍናን ዝዕርግ ክብል ተቒስዎ ኣሎ ብዝኾነ በቲ ኢትዮጵያ ኣብ ዝተፈላለየ ኩናት ተሸሚማ ንዝዘሎ እዋን ብኸመይ ክትወፅያ ኣብ ምልክት ሕቶ ዘእቱ ከቢድ እዋን ንኢትዮጵያ እዩ ክቡራት ተዓዘብቲ እንሎም ዘዳልናይ እዋናዊ ጉዳይ እዚ ነይሩ ስለ ትምክታልኩም ብልቢ ነመስግን የቐኒየለይ